راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو عزوز سلامتنا تقبلوا أبستفلالي كرنعات عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلو مسوني إسران شوعتن حملة كل تشحن إسران فنوى راديو إيرنا كموتروب زينا يجمر فلما أرستاتو بريطانيا أممرا أفريقيا نسترأي ورار إسلام بطان ممكات أستات $10 مليون لجيسا قدامي منستر صومال كابسلتانو تأليو بانك لمعات أفريقيا نهاجرات قرن أفريقيا $10 مليون بحجز إيهب راديو إيرنا ناتا دمت إيرتراويان علتا وزينا بريطانيا إيرترا بتركبن هاجرات مبرا أفريقيا نسترأي ورار إسلام بطان ممكات زوعل أستات $10 مليون بحجز أبركيتا اتحجز بمنجدو دمج بن حرشان أم ممكات وراران بطا كوعليو كاب مود أتوارحنا إذا حلف عامتات حيزو أم مبرا أفريقيا استرأي ورار إسلام بطا زاقيد 10 هكتار لمعمريت كتك عن كلو مليونات سبات تتثبيتو تصرديت كوخونو أجديدو بورار إسلام بطا بزيادة ستاسيا هاجرات إثيوبيان صومالن كون تخونا أبتن كالوتون أشحا سدرابيتات نحدقات أميت تقالي عميوم ودمج بن حرشان مس 10 هاجرات مبرا أفريقيا بمتحوار أبز قبرو زلو مخته ورار إسلام بطا 600 هكتار مريت كابرسات تغلغيلو أبلعلي 400 مليون زأقلن بطا مدهانيت بمنتاق 1.2 مليون طن زقمت أخل قمز دحانون إيقالت توسخي مختن مكيادن بتورار نستهاسين محجازن دما ناي $170 مليون حجز كاب مشارختي يحدد كاب كل التشحن 10 شوعتنات حيزو قدامي منستر صومال زنبرة حسن على خيرة كاب سلطانو نمقلاي بارلما ناي دقاف دمتيبو ات بارلما بقدام 25 حملة أبزكايدو رسون أخيبا كاب كل 275 أبالاتو توم 270 نمقلاي تقدامي منستر دقيفهم شمونت أنصارت إمامة خدمتون كلو كالوت دما ناي دمت تعقبو جيروم بارلما صومال قدامي منستر حسن على خيرة كاب سلطانو خئلا زدقف دمت زهب زلو بقداي حفشا من رجعات هاجر مس بريزيدنت محمد عبد الله فرماجو سامعو سلازي كاليو كلتي مرحتي أبستفلالي قدات قفيح فللي كم زتصنحهم زدقصو تنتنت دما قداي من رجعة حدا خب أطراي مخانو أغنزيبهم بريزيدنت صومال نتبزبزحو أولات بارلما كاب سلطانو خئلا استحتتك قدامي منستر بمفناو نمحدي محمد قولاد قدامي منستر كخون شيمو حيالو بوليتيكاوان سلفتات تهجر نتوساني زقاوم مجلسات يوطالوا ازي امونغو مرح منغستن مرحي هاجرن صومال تغسيتو زلو مكففال قدامي منستر كاب سلطانو خئلا بارلمات هاجر زوسدو مرغصن نصومال نابتوسخ قلولاو كيشما حيالو وغنات سقاتهم يገልጹ بارلما صومال بزعبا زغداي نعسرت حموشن حسا توسخ زته ككايد مدب تتحيزم هلاو مرببات زينا صومال حبيرن بانك لمعات أفريقيا بسنكي لبدا كورونا فيروس بقطبان استهاسي هاجرات قرن أفريقيا $10 مليون حجز مسلعو أفليتو ات بانك أبسال استزي إلى 41 مليون جبوتي 25 مليون دما نصومال هيبو ات جنزب أو هاجراو باجت زن هاجرات كوع المخانو مجلس نايت بانك أنتيرو أقدمون إيرتران تركبن حيالو هاجرات مبرا أفريقيا نأستات $10 مليون حجز جبر بانك لمعات أفريقيا ات مدب كتسأل مهلاو أتنبهو 81 هاجرات بأبال النز حقوفة بانك لمعات أفريقيا أب مسكرم 1964 تمسريتو مدبرو أب أيفوري كوست كتما أبيجان زجبرة فينانساو تكال نلمعات أفريقيا زقمايو أبزو طبا هاجرات أفريقيا بسنك لبدا كورونا فيروس بخبيد كسم خانوز قلت أولو زل أوان بانك كسب $10 بليون زقمت نايل قاحن حجزن مدبات الداليو خمزلو يحبر زخبركم سمعتنا زينا أبستفتي ملا راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو جنا أدم أبرد إيرنا كمي تغنيو كبرات خاتلتنا نايلوم تحستو مدب جنا أدم إنه كسافز أما مدب كتكتاتولو زعدمكم ويني سليماني سناي مكتتال
ስነ ጽሑፍ ኣብ ኤርትራ ብዛዕባ ታሪኽን ኣመዓባብላን ስነ ጽሑፍ ኣብ ኤርትራ ካብ መጽሓፍ ስነ ጽሑፍ ኣመዓባብሉን ትርኡን ኣብ ሰውራ ዘርእስታ መጽሓፍ እዛ መጽሓፍ እዚኣ ቅጺ ቁጥሪ 2 እያ ቅድሚ እዚኣ ዕዮታት ሰውራዊት ሳሕል ብዝብል ኣርእስቲ ቅጺ ቁጥሪ 1 ቅድሚ ናጽነት ኤርትራ ኣብ ሜዳ ተዳልዩ ነይሩ ስነ ጽሑፍ ኣብ ኤርትራ ኣብ ማዕባብላን ድሕረ ባይታን ስነ ጽሑፍ ኣብ ኤርትራ ንሎሚ ቅድሚ መግዛእቲ ኣብ ዝብል ንኡስ ኣርእስቲ ኣተኲርና ካብዚ መጽሓፍ ንሎሚ እንርእዮ ኣርእስቲ እዩ ስነ ጽሑፍ ኣብ ኤርትራ ድሕረ ባይትኡ ኣመዓባብልኡ ድሕሪ መግዛእቲ እንታይ ከም ዝመስል ስነ ጽሑፍ ኤርትራ ግዳይ ዝተፈላለየ ረብሓን ዕላማን ዘለዎም ሰበስልጣናትን ገዛእትን ኣብ ስልጣን ዝመጹ ስርዓታትን ካብ ዝኸውን ሓያሎ ገይርዮ ክሳብ ሎሚ ድማ ብሓያሎ መስገደላት ናይ መምያን ካልእን ጉዳያት እናዓለፈ ትልኽ ክብል ይርአ ዘይከም ኣጀማምርኡን ትጽቢት ኣብ ተዓውዲ ዝነጥፉ ምሁራትን መላእ ሕብረተሰብን ተተይ እብል እንሆ ስነ ጽሑፍ ኤርትራ ድሕሪ መግዛእቲ ኣብ ግዜ መግዛእቲ ኣብዚ ዘሎ ሁሉ ኩነታት ሃገርን ከመይ ይመስል ኣብዚ ዓውዲ እዚ ዝግደሱ ምሁራትን ናይ መጻኢ ወለዶን ብጽሑፍን ምርምርን ከስፍርዎ ዘለኒ ተስፋ ዓቢ ኮይኑ ኣብ ናይ ሎሚ ርእስትና ከም ተቐዲመ ዝገለጽክዎ ካብ መጽሓፍ ስነ ጽሑፍን ኣመዓባብልኡን ተርኡን ኣብ ሰውራ ካብ ዘርእስታ መጽሓፍ ንቅድሚ ምምጻእ መግዛእቲ ዝነበረ ኩነታት ስነ ጽሑፍ ኤርትራ ዝህስስ ሓጺር ጽሑፍ እንሆ ሰናይ ምክትታል ቅድሚ 2000 ዓመት ኣቢሉ ኣኽሱም ከም ግልያዊት ንግስነት ማዕቢላትሉ ኣብ ዝነበረት ግዜ እቲ ህዝቢ ናይ ገዛእ ርእሱ ፊደላት ብምምሃዝ ጽሑፋት ጀሚሩ ነይሩ እዚ ሕጂ ቋንቋታት ትግርኛ ኣምሓርኛን ትግረን ዝጸሓፈሉ ዘሎ ናይ ግዕዝ ፊደላት ፍረ ስልጣንን መሃዝነትን ህዝቢ ኣኽሱም ስለ ዝኾነ ምስክር ናይቲ በጺሖምዎ ዝነበሩ ደረጃ ምዕባለ እዩ እዚ ፊደላት እዚ ፍሉይ ኮይኑ ዝርአ ኣፍሪቃዊ መበቆል ዘለዎ ካልእ ፊደላት ኣብ ዝኾነ ክፍልታት ኣፍሪቃ ስለ ዘይርከብ እዩ ከምዚ ዝኣመሰለ ፊደላት ብምህላው ስነ ጽሑፍ ኣብ ሃገርና ቀልጢፉን ብሰፊሑን ክምዕብል እዩ ዝግባእ ነይሩ ሓደ ካብቲ ኣዝዩ ዘተሓሳስብ ህዝብና ምስ ክጥቀመሉ ዝኽእልን ኣብ ኢዱ ዝነበረን ፊደላት ኣብ ኣዝዩ ትሑት ስነ ጽሑፋዊ ምዕባለ ዝርከብ ምዃኑ እዩ ከምዚ ክኸውን ዝኽኣለሉ ቀንዲ ምኽንያት ብንጹር ንምፍላጥ ብዛዕባ ኣመዓባብላ ጥንታዊ ስነ ጽሑፍ ኣብ ሃገርና ሰፊሕ መጽናዕቲ ምክያድ እኳ ዘድሊ እንተኾነ ሓፈሻዊ ምኽንያት ምቕራብ ግን ይከኣል እዩ ኣቐዲሙ ጥንታውያን ግሪኻውያንን ሮማውያንን በብቋንቋኦም ብዛዕባ ሃይማኖት ጥራይ ዘይኮነ ብዛዕባ ፍልስፍና ታሪኽ ማሕበራዊ ህይወት ወዘተ ግጥምታት ቴማታትን ልብወለድ ዛንታታትን ይጽሕፉ ከም ዝነበሩ ተገሊጹ ነይሩ እዚ ብጥንታዊ ቋንቋታት ንኣብነት ብላቲን ኣብ ሮማ ዝድረስ ነበረ ስነ ጽሑፋዊ ስራሓት ብሰፊሑ ይንበብን ኣብ ክብ ዝበለ ትካላት ትምህርቲ ማለት ዩኒቨርሲታት ይስትምሃር ስለ ዝነበረ በቲ ህዝቢ ክፍለጥን መንቀሊ ቀጻሊ ጽሑፋት ክኸውንን ከኣለ ቋንቋ ግዕዝ ግን ከም ቋንቋ ጥንታዊ ግሪኽን ላቲንን ዓብተራ ክጻወት ኣይከኣለን ብቐዳምነት ብግዕዝ ዝተጻሕፉ ንሃይማኖት ዘይምልከቱ መጻሕፍቲ ብብዝሒ ዝነበሩ ኣይመስልን ኣብ ሕብረተሰብና ብሰፊሑ ተዘርጊሑ ዝርከብ ናይ ግዕዝ መጻሕፍቲ ከም መዝሙር ዳዊት ኦሪት ዘፍጥረት ገድለ ጻድቃናት ውዳሴ ማርያም ወዘተ ዝኣመሰለ ብቐጥታ ብዛዕባ ሃይማኖት ዝዛረብ እዩ እቲ ከም ፍትሓ ነገስት ዝመሰለ ብዛዕባ ሕግን መምሕዳርን ዝሕብር እንትኾነውን ሃይማኖታዊ መበገሲ እዩ ዘለዎ እዚ እውን ዝበዝሕ ካብ ናይ ጥንቲ ናይ ኢብራይስጥ ግሪኽ ወይ ዓረብ መጻሕፍቲ ዝተተርጎመ እምበር
ኣፍሪቃዊ መሰረት ዝነበሩ ይኮነን። እዚ ኣዝዩ ሕጹር ትሕዝቶ እዚ ንስነ ጽሑፍ ግዕዝ ናብቶም ዝወለዶም ቋንቋታት ዘመሓላለፎ ውርሻ ውሱን ክገብሮ ግድን እዩ ነይሩ። ካብዚ ዝገደደ ግን ግዕዝ በተን ዝተፈላለያ ሴማውያን ቋንቋታት ማለት ትግረ፣ ትግርኛን ኣምሓርኛን እናተተክአ ምስ ከደ ናይ ቤተ ክህነት ቋንቋ ጥራይ ኮይኑ ካብ ስነ ጽሑፍ ተፈልዩን ካብቲ ህዝቢ ርሒቑን ፍሉይ መገልገሊ ካህናትን ኣቕሸሽትን ኮነ። ከምዚ ስለ ዝኾነ ቋንቋታት ትግርኛን ትግረን በቲ ካብ ግዕዝ ክወርስዎ ዝግብኦም ዝነበረ ፊደላት ከይተጠቕሙ ስለ ዝተረፉ መሰረት ቀጻሊ ምዕባለ ክኸውን ዝኽእል ስነ ጽሑፋዊ ታሪኽ ክገድፉ ኣይከኣሉን። ከምዚ ክበሃል እንከሎ ብፍላይ ብቋንቋ ትግርኛ ንምጽሓፍ ፈተነታት ኣይተኻየደን ማለት ኣይኮነን። ንኣብነት ሕግታት እንዳባ ካብ መበል 16 ክፍለ ዘበን ኣቢሉ ክጽሓፍ ጀሚሩ ነይሩ ይበሃል እዩ። መበቆላዊ ማለት ኦሪጂናል ቀዳሓት ናይዚ ሕግታት እዚ ግን ብዝተፈላለየ ምኽንያት ስለ ዝጠፍአን ክርከብ ስለ ዘይተኻእለን ኩሉ ሕግታት እንዳባ ብቓልን ልምድን ካብ ዝተመሓላለፈ ተመጻሪዩ ምስ መምጻእ መንግስቲ ጣልያንን እንግሊዝን ብጽሑፍ ዝሰፈረ። ንኣብነት ብዛዕባ መበቆል ሕጊ ኣድከመ ምልጋ ማለት ናይ ኣውራጃ ሰራየ ክግለጽ እንከሎ ኣብቲ መቕደም ከምዚ ይብል። ስርዓታት ከመምልጋ ብቓል ጥራይ ዝነበረ ከይመስለኩም ኣቦታትና ከም ዘዘንተውልና ጽሑፍ ዝነበረ መቕማጡ ድማ ኣብ ደብሪ ኣቡነ ዮናስ እዩ ዝነበረ ብኩናትን ህውከትን ምኽንያት ጠፊኡ ይበሃል። ስርዓት ኣድግና ተገለባ ናይ ኣውራጃ ኣኮሎ ጉዛይ እውን ተመሳሳሊ ዕድል ከም ዘጓንፎ ይግለጽ። እቲ ሕጊ ምስ ተጻሕፈ ኣኩሉ ግዛይ ብሓደ ደጊያት ሰበጋድስ ዝተባህለ ትግራዋይ መስፍን ተወሪራ ስለ ዝነበረት እቲ ደብተር ኣብ ኢዱ ኣተወ። ክሳብ ሎሚ እውን ይብል እቲ ተመሓይሹ ዝተጻሕፈ ሕጊ እቲ ቀዳማይ ደብተር ኣብቲ ዓብይ ገዳም ናይ ዓጋሜ እንዳ ማርያም ጉንዶ ጉንዶ ኣሎ ይበሃል። ብዘይካዚ ዝተጠቕሰ ሕግታት ካልእ ከም ገብረ ክርስቶስ ገብረ መስቀል 7 ዓንሰባ ወዘተ ዝኣመሰለ ብጽሑፍ ይሰፍር ነይሩ እዩ። እንተኾነ ወይ ፈጺሙ ስለ ዝጠፍአ ወይ ድማ ኣብ ውሱን ቦታታት ጥራይ ተዓቂቡ ስለ ዝተረፈ መበገሲ ስነ ጽሑፍ ኮይኑ ከገልግል ኣይከኣለን። በዚ ምኽንያት እዚ ዳርጋ ኩሉቲ ኣብ ሕብረተሰብና ዝነበረ ልምድታት፣ ያታታት፣ ጽውጽዋያት፣ ደርፍታት ወዘተ ብቓል ጥራዩ ካብ ውሉድ ናብ ወለዶ ከም መሓላለፍ ዝጸንሐ። ላዕሊ ላዕሊኡ ክርአ እንከሎ እዚ ብቓል ዝመሓላለፍ ልምድታት ብዙሕ ኣገዳስነት ዘይብሉ ይመስል ይኸውን። እንተኾነ ንስነ ኣእምራዊ ኣቃውማ ናይ ሓደ ህዝብን ንደረጃ ምዕባሉን ስለ ዝሕብር ከም ፍሉይ ኣርእስቲ ኣሕፅር ኣቢልና ምትንታኑ ኣገዳሲ እዩ። ጽውጽዋይ፣ ዛንታ፣ ያታ፣ ማሴ፣ መልቀስ ወዘተ። መብዛሕትኡ ጽውጽዋያት ብዛዕባ እንስሳታት ደቂ ሕድርትናን ካልኦት መናፍስትን ወይ ብዛዕባ ብግብሪ ክኸውን ዘይክእል ሕልማዊ ፍጻመታት ይትርድ። ነፍሲ ወከፍ ጽውጽዋይ እተመሓላልፎ መልእኽቲ ስለ ዝህሉ ግን ናይ ሓደ ሕብረተሰብ ስነ ምግባርን ዋዛን ቁም ነገርን ዝሕብር ኣገዳሲ ክፋልያታ ናይቲ ሕብረተሰብ እዩ። ኣብ ሃገርና ብኣሽሓት ቁፅር ጽውጽዋያት እኳ እንተሎ ክሳብ ሕጂ ብዛዕባኡ ሰፊሕን ዓሚቑን መጽናዕቲ ተገይሩ ይፈለጥን። ሓደ ቅዱሳት ውልቀ ሰባት ነዚ ጽውጽዋይ እዚ ኣኻኺቦም ብምሕታም ኣብ ኣብያተ ትምህርቲ ንመምሃሪ ከም ዘገልግል ገይሮሞ እዮም። ንኣብነት ኣባ ያዕቆብ ገብረ ኢየሱስ ዝተባህለ ካህን ዝናን ተረትን
ምስላን ናይ ቀዳሞት ብዝብል አርእስቲ ኣብ ዝሕተምዎ መጽሓፍ ብዙሕ ጽውጽዋያት ማለት ዝናን ሌጀንድ ማዕረ 3300 ምስላታት ኣብ ሓደ መጽሓፍ ጠሚሮሞ ኣብዚ ቀንዲ መልእኽቲ ናይ ነፍሲ ወከፍ ጽውጽዋይ ወይ ተረት ተገሊጹ እኳ እንተሎ እዚ ብዓይነ ሃይማኖታዊ ስነ ምግባር ጥራይ ኣብ ልዕሊ ምርኣዩ ነቲ ዕሙቕ ዝበለ ማሕበረ ቁጠባዊ ትርጉሙ ወይ ሰረቱ ስለ ዘይምርምር እኹል ትንተና ኣይኮነን። ሓደ ኢኖ ሊትማን ዝተባህለ ኤውሮጳዊ ተመራማርን ጽውጽዋያት ልምድታት ኣስማትን መልቀስን ናይ ቀቢላታት ትግራይ ብዝብል አርእስቲ ብ1910 ኣብ ዝሕተሞ መጽሓፍ ንኣተሓሳስባ ናይቲ ህዝቢ ዝሕብር ኣገደስቲ ዛንታታትን ዘረባታትን ይርከብ። ሊትማን ብዛዕባ ጽውጽዋያት ህዝቢ ሓበሻ ማለት ንብሔራት ትግርኛን ትግረን ዘጠቃለለ ማለት እዩ ክዛረብ እንከሎ ብድራማዊ ኣቀራርብኡ ይኹን ብመሃዝነቱ ማዕረቲ ናይ ፐርዥያን ዓረብን ከም ዘይመጽእ ይገልጽ። ምክንያቱ ድማ ጽውጽዋያት ህዝቢ ሓበሻ መብዛሕትኡ ግዜ ቀሊልን ፍልማውን ማለት ፕሪሚቲቭ ንጹህን ገርሃውን ማለት ኔቲቭ እዩ። ሓንሳብ ግን እቲ ዝገልጾ ስነ ኣእምራዊ ኩነታት ልበኻ ዝትንክፍ እዩ ድሕሪ ምባል ሊትማን ነዚ ስዕብ ኣብነት ይህብ። ኣእዱግ ክራኸቡ እንከለዉ ዝጫነዉ እቲ ካብ ጭኮና ወዲ ሰብ ሓራን ኸውፅኦም ናብ እግዚኣብሔር ዝሰድዎ ሓያል ልኡኾም መምፁን ዘይመምፁን ንምፍላጥ እዩ። እዚ ድማ ይድምድም እቲ ጽውጽዋይ ነፍሲ ወከፍ ፍጥረት ሓርነት ከም ዝደሊ የረጋግጽ። ውላድ ነብሪ ብሓርማስ ምስ ተቐትለ ነብሪ ሕነ ንምፍዳይ ኣጣል ይቐትል ክሳብ ሕጂ ኸኣ ከምኡ ኢሉ እዩ ዘሎ ይብል እቲ ጽውጽዋይ ኣብ መወዳእትኡ። ወዲ ሰብ ካብኡ ብዝሓየሉ እንተደኣ ተበዲሉ እሞ ከሰንፎም እንተዘይክኢሉ ናብቶም ካብኡ ዝሓምቁ ይስልበጥ። ሓንቲ ስድራ ቤት ደርሆ ክትሓርድ ትደሊ ካራ ስለዝሰኣነት ግን ነታ ደርሆ ነፃ ትገድፋ። እታ ደርሆ መሬት ጻሕቲራ ክትበልዕ እንከላ ካራ ተውፅእ። እታ ስድራ ቤት ድማ በታ ባዕላ ጻሕትረታ ካራ ሓሪዳ ትበልዓ። ደርሆ ስያ መሕረዲታ ጻሕትረት ድማ ይበሃል። ከምዚ ዝመሰለ ብእንስሳታት ዝምሰል ዛንታታት ንስምዒት ናይቲ ህዝቢ ይገልጾ እዩ። ኣብዘን ዝተጠቕሳ ሰለስተ ጽውጽዋያት እቲ ሓፋሽ ካብ ጥንቲ ትሒዙ ባህጊ ሓርነት ከም ዝነበሮ ኣብ ልዕሊ ድኹማትን ውፅዓትን ንዘጓዕብኡ ከም ዝጸልእን ዝቃወምን ንርዳእ። ከም ኣብ ካልኦት ሕብረተሰብና እውን ንትኩራትን ተጣቢቦም ድሌቶም ንዝረኽቡ ሰባትን ይድንቕ እዩ። ነዚኣቶም ብወኸርያን እናመሰለ ድማ በቶም ዝዕሽዉ ይስሕቕ። ከምኣቶም ዓሻን ዝንጉዕን ብዘይምዃኑ ኸኣ ይሕጐስ። ወኸርያ ከም ተንኰለኛውን ትምሰል እያ። ብስነ ጽሑፋዊ ዓይኒ ክርአ እንከሎ መብዛሕትኡ ኣብ ቋንቋታት ትግርኛን ትግረን ዝርከብ ጽውጽዋያት ክብ ዝበለ ስነ ጥበባዊ ኣቀራርባ ኣለዎ ክበሃል ከም ዘይከኣል ኢኖ ሊትማን ይገልጽ እዩ። ብሓቂ እውን ብትሕዝትኡ ሓጺርን ኣብ ሓደ መልእኽታት ዘተኮረን ስለ ዝኾነ ወላ እውን ኣብ ጽሑፍ እንተሰፈረ እዚ ጉድለት ዘለዎ ይኹን እምበር ንልቦናን ንብልህነትን ፍትወትን ጽልኣትን ጓዛን ቁም ነገርን ናይ ሓፋሽ ህዝብናን ንመድረኻዊ ምዕባሉኡን ስለ ዘመልክት ብዓቢ ተገዳስነት ክእከብን ክጽንዕን ይግባእ። መበገሲ ስነ ጽሑፋዊ ምዕባለ እቲ ተሓሳስባን ስነ ኣእምራዊ ኣቃውማን ናይ ሓፋሽ ህዝብና እንካብ ኮነ ነቲ ካብ ነዊሕ ታሪኽ ጀሚሩ ስምዒቱ ክቕስቅሶ ከስሕቆ ከሕዝኖ ከገርሞ ከተሓሳስቦ ወዘተ ዝጸንሐ ካብ ኣቦታት ዝወረሶ ዛንታታትን ዋዛ ምስ ቁም ነገርን ብግቡእ ምርዳእ ዓብዪ ኣገዳስነት ኣለዎ። ስነ ጽሑፋዊ ክእለት ህዝቢ ሰሜን ሓበሻ ብሓቂ ንምምዝዛን ይብል ሊትማን። ነቲ ግጥምታቶም ምርኣይ የድሊ ኣብዚ ብርቱዕ ስምዒት ዘለዎ ናይ ምግላጽ ሓይሊ ንጹር መግለጺታት ብዛዕባ ዓውደ ውግእን ህይወት እንስሳ በረኻን ናይ ባህሪ ፍጻመታትን
ሓሓሊፉን ትዝታ ብዛዕባ ስምዒት ደቂ ሰብን ይርከብ። ቀዳሞት ብመልክዕ ማሴ መልቀስ ወይ ደጉዓ ዝገጥሞም ዝነበሩ ግጥምታት ብግጥማዊ ዓይነቱ ብዘመሓላልፎ ዓሚቕ ትርጉም ብናይ ምግላፅ ክእለቱን ኣመራርፃን ኣሰኻኽዓ ቃላትን ምዕብል ነይሩ ክበሃል ይከኣል። ኣብዚ ዘለናዮ ግዜ ዝግጠም ግጥምታት ሰውራዊ ትሕዝቶ እኳ እንተለዎ እቲ ነዚ ዝጥቀስ ዘሎ ናይ ቀዳሞት ግጥምታት በፂሕዎ ዝነበረ ደረጃ ኣይርክቦን ዘሎ። ከም ግቡእ ናይ ሕጂ ምዕባለ ግጥምታትና ዝለዓለ መድረኽ ናይቲ ዝሓለፈ ክኸውን ዝግብኦ ነይሩ። እንተኾነ ባህልታት ኤርትራ ንምጥፋእ ዝካየዱ ዝነበሩ መግዛእታዊ ዘመተታት ግቡእ ታሪኻዊ ቦታ ሒዙ ክጸንሕ ኣይከኣለን። መብዛሕትኦም እቶም ንማሰን መልቀስን ብስነ ፍልጠታዊ መንገዲ ተንቲኖም ነቲ ስነ ጥበባዊ መዳያቱ ኣብ ልዕል ዝበለ ደረጃ ከብፅሕዎ ዝግብኦም ዝነበሩ ናይ ትምህርቲ ዕድል ዝረኸቡ ኤርትራውያን ነዚ ባህላዊ ውርሻ እዚ ዘስተናዕቁን ብኡ ዝስሕቁን ዘባጭውን እምበር ተገዲሶም ዘጽንዕዎ ኣይነበሩን። እዚ መግዛእቲ ዘምጾ ኣዕናዊ ኣመላኽታ ግን ክንጸግን ክእለን ይግባእ። ምዕባለ ናይ ሓደ ቋንቋ ካብ ባዶ ይኮነን ዝጅምር። ምስቲ ቀደም ዝበጽሖ ደረጃ ሞጎታዊ ምትእስሳር ስለ ዘለዎ ነቲ በብግዚኡ ዝምዕብል ዝነበረ መድረኻት ምልላይን ነቲ ዝበለጸ ነጥብታት እናፈልፈልካ ምምጽራዩን ዝዓበየን ዝለዓለን ስነ ጽባቃዊ ቅርጹ ምትሓዙን እቲ ዝዓዘዘ ዕማም ድረስትዩ። ሬድዮ ኤረና ናጻ ድምፂ ኤርትራውያን። ክቡራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ጽናሕኩም ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናይ ንኹልና ድሓንቀኒዩ። ሬድዮ ኤረና ናጻ ድምፂ ኤርትራውያን። ሰላም ክቡራን ደቂ ሃገረይ ኣብ ውሽጥን ወፃኢን ዘለኹም ሙቕ ሰላምታ የቕርበልኩም። ክቡሮም ዳፍላየ ናይ ሎሚ ኣርእስቲ ፖለቲካዊ ኣተዓባብያ ዜጋታት ኤርትራ ዝምልከት ክገብሮ እየ። ኣብዚ ሓለፋ ሕያሎ ፈነወታተይ ዝፀቐጥ ኩሉ ኣርእስቲ መቐፀልታ እዩ። እሱ ድማ ፖለቲካዊ ሰልፍታት ናይ መሪሕ ተራ ክፃወታ ይግባእ፣ ህዝቢ ድማ ተረአን ክፃወታ ፖለቲካዊ ውድባት ፃውዒት ክገብርን ሙሉእ ደገፍን ክህብ ይግባእ ዝብል ቁም ነገር እየ ክቅርበልኩም ዝቐነኹ። ኣብዚ ክንዛረብ ከለና እቲ ቀንዲ ሕመረት ፖለቲካዊ ሰልፍታት ክመርሓ ኣለወን መበሊና እቲ ፖለቲካዊ ኮስኳስ ንበሎ ዋላ ኣተዓባብያ ዜጋታት ንሕና ኤርትራውያን ብተዛማዲ ምስ ካልኦት ኣዝዩ ትሑት ስለ ዝኾነ እዩ። እዚ ሕምቀት ናይ ዜጋታት ኤርትራ ኣይኮነን፣ ዋሕዲ ተመክሮ እዩ። ተመክሮ ድማ ኩሉ ሻዕ ተዛማዲ እዩ። ምስ ካልኦት ሃገራት በፂሕንኦ ዘለዋ ተመክሮ ትብል ሳተን በፂሕንኦ ዘለዋ ተመክሮ ስኻ ዘይትበፅሖ እንተኾንካ ትምዕባለ ናይ ፖለቲካውን ካብተን ሃገራት እቲአን ለጠቕ ክብል ግድን እዩ። ዘሰክፍ ኩነታት ናይ ኤርትራ እዚ ስርዓት እዚ ነዊሕ ምቕፃሉ ጥራይ ኣይኮነን። ብኸምዚ ንኸዶ ዘለና እዚ ስርዓት ምሰልገሰውን እንታይ ዓይነት ፖለቲካዊ ስርዓት ኢና ክንገብር ኣብ ዝብል ዘተኣማምን ፖለቲካ ወዳድባ ወይ ፖለቲካዊ ደረጃ ኣይሓዘን ዜጋ ንሱ እዩ ዘሰክፍ። እዚ ሕቶ እዚ ድማ ድቃስ ክኸላና ዝግባእ ሕቶ እዩ። ምክንያቱ እንዳመኽነኻ ክስቶዩ ከምዚ ገይሩና እንዳበልካ ኣይትነብረን ኢኻ። መድረኽ ይሓልፍ እዩ። ድሮ እኳ በዓል ደርጊ ተረሲዖም፣ በዓል ሃይለ ስላሴ ተረሲዖም ብዛዕባኦም እሳቶም ዝገበሩና ሓስያ እንዳበልካ ዘይትዛረበሉ ደረጃ በፂሑ ኣሎ። ፅባሕ ድማ
بقدف زقبرنا إساس زقبرنا دابل كاخت الزارب حجر زمع بلا يكون لومي كم تقاوم تي متأن كم نزسرعة زي ندقفون زي ندليون متأن كنتزارب زعباز سرعة زي قبوء كوان تقونه ناتناخي مدب انتايو نايتهم كابزي سرعة زي زقبولو ولدوتات حتو وي ترى مقرراب ببا انتايو نسيو تزسكفتو تمقرراب تمدلاو مدلاو أبزبان أنصاركا يكونن زهنت أبناتكا مسارات يزهنت تخون سراح يسألو كوان تخون بتي الحلوف بتي حديش ازيو كجبر زلو زبل يزهنت لومي بزعبا مهنات حجر كزارب زخئل هزب زعمنون زقبلون زسمعون حيلي يبلنان سيو البوليتيكاوي سلفتات كندهب علنا زبل زرباي عزيز دقاقمو زلو إرترا انتاي تقبر هاينا نقبرو إرتراويان زبل حتو بجانق عنا يبلون تما هيزو سلازخونة انتاي كم زقبر عب حانتي الأولاويت حقر درو ناي زمنات توموكرو ناي كالوت حقرات سلازلو ناي إرتراون بمتانو سلازلو بفلاي دما ناي قربيت حقر إثيوبيا نحنا بعلنا زنبرنا يا إرتراويان زنبرنا يا توموكرو سلازلو انتاي كجبر زبل حتو بجانق عنا يبلون تزقبر تراي مدلاو مجماريو تمدلاو مجمار دما ببوليتيكا ودب تراي كجبر زخير زربا يكونن بكونفرنس يكونن بوعلاتات يكونن حج دما بسوشال ميديان بممدارنا يكونن أكالو كوان تخونه زخلو زتقسكو ممدار كم زيدلي وعلا يدلي اتك اندقن بوليتيكاوي سلفي مقباريو بوليتيكاوي سلفتات أب حنت حجر نتي حجر نبي قصو يخيد زوز سنة نساتن تعيه بوليتيكاوي سلفك نبالكلنا شمو يكونن زقدس ودب ديو تباهيلو ولا كالشم ديو منقسقاس ديو تباهيلو زي كونس اتنا هزبي ناي بوليتيكا متخخاب مودداب السويو ناي حجر وحس نحنا أبتم كورونا كاب بوليتيكاوي ودبات نفرح لنا تحسي ناس لزخونا ببوليتيكا ودبات حجي زخلو تأقامن عوياتن قبل على حزبي إرترا زورده اتناي بحزبي استودبه بوليتيكا ودب حزباو قنباريو حزباو قنبار حرنة إرترا حسابنا تنت حزباو قنبار الديمقراطيا فتحن دحرنا تنت شموم طعميو اتتحستون تاينيرو كنبل كلنا بفلاي هقدف زقبرون زلون كنرئي كلنا بوليتيكا ودبات معنوي حجر ين كنبل نخيلينا إذا جن جوجي مدمدم تاي اتي حدا ودب حسيا خورد كله كم هقدف عينت حسيا خورد كله قالوا ودب دما نتا حسيا مود أتاز قبرن راهوا زمزئن كقلق على تمسرح سيو قلسيو انتاي مالتيو بوليتيكا ودبات ويكا استفليا الرأي زلوان بوليتيكا ودبات تقلقيلن نتي منقست حيزو زشقر زلو نهزبي انصار هزبي دليت زخيد زلو كقاوما علوان تراي زي كونس أمراض إتات نهزبي كبال زي قديلو زلو عبيرت أمراض إتات كنهب علن هقدف زقبرالو اتي كقبر زقبو أغن زي إيو تباهيلو أب هزبي كوردالو هزبي أمراض إتاتو كفلت بوليتيكا ودبات مقبار مالتقن سلطان مدلايو حنساب بوليتيكا ودبات أب سلطان مسمس آدما عمست هزبيين زبل توموكرونا كيغايو كاب عقل صبت زمت أخون خيل اتي ساينساوي وي سنة فلتتاوي تنتاني
ፖለቲካዊ ውድብ ግን ናይ ህዝቢ ፀግዒ ሒዙ ዝኸይድ ናይ ህዝቢ ድምፂ ናብ መንግስቲ ዘብፅሕ ፖለቲካዊ ውድብ እዚኣ ከም መልእኽቲ ክትሕዙለይ ፍላጎኩም ፖለቲካዊ ሰልፊ ወይ ፖለቲካዊ ውድብ ማለት ናይ ህዝቢ ድምፂ ናብቲ ዘመሓድሮ መንግስቲ ዘምፅእ ሓደ ቱቦ እዩ ነፍሲ ወከፍ ዜጋ ብሓደ ሃገር ኣብ መንግስቲ ክሳተፍ ኣይክእልን እዩ ንጉዳያት መንግስቲ መዓልቲ ናብ መዓልቲ ኩሉ ዜጋ ክዛረብን ከተግብርን ከም ዘይክእል ንኩልና ብሩህ እዩ 5 ሚልዮን ህዝቢ ኣብ ኤርትራ ኣሎ እንተይልና 5 ሚልዮን ህዝቢ መዓልቲ እንታይ ንግበር ክብል ኣይኮነን ይገብሩለዮም ኣነ ዝደለኽዎ ዝብልዎ ፖለቲካዊ ውድባት ንዕኦም ይዝውክል መልእኽቱ ድማ ብኦም ገይሩ ይብፅሕ ምክንያቱ ፖለቲካ ሃገር ብሓንቲ ሕቶ ዝቆመት ኣይኮነትን ኣዝዩ ዝተፈላለየ ጨናፍርን ጉዳያትን ዝሓዘ እዩ ምምሕዳር ሃገር ንፖለቲካ ዝምልከት ኣለዎ ንሚሊተሪ ዝምልከት ኣለዎ ንቁጠባ ንጥዕና ንትምህርቲ ንጎረባብቲ ሃገራት እንታይ ሞ ተዛሪብና እንታይ ክንገድፍ ኩሉ ኣለዎ ሕጂ ፖለቲካዊ ውድብ ኣብዚ ጉዳይ እዚ እዮም ንጡፍ ተራ ዝፃወቱ ፖለቲካዊ ሰልፊ ብዛዕባ ትምህርቲ እዚዩ መርገፂ ወይ እዚዩ እቲ ስትራቴጂ ክኸውን ዘለዎ ሃገር ክትምዕብል ትኽእል ኣብ ትምህርቲ ብከምዚ እዩ ኢሉ ንህዝቢ ከስማዕ ኣለዎ ኣብ ቁጠባ እዚዩ ኣብ ሃገራዊ ኣገልግሎት እዚዩ ኣብ ወፃኢ ዝምድና እዚዩ ምስ ጎረባብቲ ዘለና ዝምድና ብከምዚ ዝኸይድ ኢሉ በብሓደን ብዝርዝርን ንህዝቢ ሓሳቡ ገልጽ ማለት እዩ ነዚ ሓሳብ እዚ ዘቅርብ ፖለቲካዊ ውድብ ሓደ ኣይኮነን ኣብ ሓደ ሃገር ሕብረ ሰልፋዊ ንግበሮ ንብለሉ ዘለና ምክንያት ብዙሓት ክህልዋ ስለንደሊ እዩ ብዙሓት ሰልፍታት እንተልይዋ ሓንቲ ሃገር ሃብታም እያ ኣረኣያታት ናይ ኩሉ ተሓቁፍ እያ ማለት እዩ ኩሉ ዜጋ ወይ ነፍሲ ወከፍ ዜጋ ምስ ሓንቲ ውድብ ጥራይ ሓሳቡ ክሰማማዕ ኣይክእልን እዩ ዝተፈለየ ኣረኣያ ዘለዎም ይደሊ እዚ ሲ መን ሞት ይጠፍኦ ሕጂ ካባይ ከም ትምህርቲ ክትረኽብዎ ኣይኮንኩምን ደሊ ዘሎ ኩልኩም ትፈልጥዎ ጉዳይ ብፍላይ ካባይ ዝያዳ ትምህርቲ ኣብዚ ጉዳይ ዝቀሰምኩም ካባይ ዝያዳ ተመክሮ ዘለኩም ዜጋታት ነዚ ጉዳይ ዝሸለል ክትብልዎ ይብልኩም ኣብዚ መድረክ እዚ ወይ ኣብዛ ዝሓለፈት 20-30 ዓመት ምናልባት ሰልፍታት ወይ ፖለቲካዊ ሰልፍታትን ውድባትን ዝበልናየን ነቲ ንደልዮ ደረጃ ኣይበፅሓን ስለዝኾና ኢልና ፖለቲካዊ ሰልፍታት ዝበሃል ነገር ክንኩንን ጌጋ እዩ ሓደ ፖለቲካዊ ሰልፊ ወይ 10 ፖለቲካዊ ሰልፍታት ተጋግየን ኢልና ፖለቲካዊ ሰልፊ ንሃገር ኣያድልን እዩ ክበሃል ሞጎታዊ ኣይኮነን ምኹንዩ ኣይኮነን ፖለቲካዊ ውድባት ክገብርኦ ዘለዋ እንተዘይገይረን እዚ ግበራ ክበሃላ ኣለወን ብህዝቢ ኣይተባሃላን ሕጂ ፖለቲካዊ ሰልፍታት ናይ ኤርትራ ኣብ ወፃኢን ዝርከባ ዘለዋ ተዛማዲ ናጽነት ስለ ዘለወን እዚ ስለምንታይ ዘይትገብራ ንምንታይ ኣብዚ ተድህባ ተባሂለን ግን ኣይተጠቕሳን ብሓፈሽኡ ግን ምብዛሕ ፖለቲካዊ ሰልፍታት ከም ኣሉታት ወሲዱ ምናዳ ኣብ መንእሰያት ወይ ኣብቶም ተመክሮ ፖለቲካዊ ሰልፍታት ዘይብሎም ወለዶታት ዕድሚኦም ክሳብ 40-35 ዝበፅሑ ዝኾነ ይኹን ኣፍልጦ ኣብ ፖለቲካዊ ሰልፍታት ወይ ኣብ ኣድማዕነት ናይ ፖለቲካዊ ሰልፍታት ከይህልዎም ስለ ዝኽእል እቲ መረዳእታ ኣንጻር ምብዛሕ ፖለቲካዊ ሰልፍታት ኮይኑሎ ሬድዮ ኤረና ናጻ ድምፂ ኤርትራውያን ምጭጫሕ ፖለቲካዊ ሰልፍታት ዝበሃል ኣንጻራዊ ቃል ውን ምስኡ ለጊቡሎ ንግሆ ዝፍጠራ ፖለቲካዊ ሰልፍታት እንታይ ከዓብሰልና እየን ንሳተን ዝፍጠራ ዘለዋ በቶም ዘቆምዎን ዘለው ሰባት ናይ ስልጣን መደያይቦ እዮም ዝገብርዎን ዘለው ስልጣን ዝደልዩ እዮም ፖለቲካዊ ሰልፍታት ዘቆሙ ዘለው ዝብል ጉጉይ መደምደምታ ኣሎ ወይ ከዓ ሃገራዊ ዕላማ ዘይብሎም ናቶም ናይ ኣውራጃ
ዕላማ ዘለዎም እዮም ንዝገብሩ ዘለዉ ወይ ከዓ ብካልኦት ናይ ወፃኢ ሓይልታት ብፍላይ ብናይ ኢትዮጵያ ዝምርሑ እዮም ዘቁመዎን ዘለዉ ይበሃል ገሊኦም ድማ ብህግደፍ ዝፅረፉ ብኣሜሪካ ዝቆሙ እዮም ሓድነት ኤርትራ ከፈላልሱ ዝደልዩ ንኤርትራ ናብ ቀደማ ክመልሱ ዝደልዩ እሳቶም እዮም ዘቁሙ ዘለዉ ድማ ዝብል ክሲ ብደገፍቲ ህግደፍ ይመጽእ ብሓፈሽኡ ፖለቲካዊ ሰልፍታት ተራ ከም ዘይብለን ዘረድእ ፖለቲካ ይኸይድ ኣሎ ጥራይ ዘይኮነስ ክኸይድ ከሪሙ ክንብል ይግባእ ዋላ ፖለቲካዊ ሰልፍታት የድልያ እየን ዝብሉ ሰባት እውን ዜጋታት ድምፆም ግን ኣያስምዑን ኣለዉ ከም ቀዳማይ ፍታሕ ናይዚ ዘለናዮ ኩነታት ኣይወስዱን ኣለዉ ወ ሓቅኻ ፖለቲካዊ ሰልፍታት ዘይብሉ ዳ ከመይ ገይሩ ዴሞክራሲ ቀውም ይብሉ ይቕበሉ ግን ኣብ መበል ሓደ ኣይሰርዕዎን እዚኦም ኣሉታዊ ኣረኣያ ዘለዎም ሰባት ኣይኮኑን ዘይሃገራውያን ኣይኮኑን ለውጢ ዘይደልዩ ኣይኮኑን ከምዚ ዝብሉ ዘለዉ ቅንዕናውን ዝጎድሎም ሰባት ኣይኮኑን ትምህርትን ተመክሮን ዝጎድሎምን ኣይኮኑን ከምዚ ዝብሉ ዘለዉ እቲ ኣብ ፖለቲካዊ ኣተዓባብያና ወይ ተመክሮና ዝተኮስኮስናሉ ፖለቲካዊ ሃዋሁ እዩ ዝዓግተና ዘሎ ንፖለቲካዊ ውድባት ቀዳማይ ቦታ ምሃብ እቲ ምክንያት ጠቂሰ ኣለኹ ምናልባት ፖለቲካዊ ውድባት ብፍላይ ኣብቲ ብረታዊ ቃልሲ ዝነበራ ፅቡቅ ኣይፈዳያናን ዝብል ኣረኣያ ክኾን ይኽእል እዩ ንፖለቲካዊ ሰልፍታት ትሑት ቦታ ዝወሃበሉ ዘሎ ምክንያት ሓደ ሕቶ ግን ኣሎ ፈተና ኣይፈተና ልኡላዊት ሃገር ካብ ኣምፃእኻ ምስ ልኡላዊት ሃገር ዝኸይድ ፖለቲካዊ ሰልፊ ክትገብር ግድን እዩ ወይ ምስኡ ዝኸይድ ምድላዋት ክትገብር ግድን እዩ ብረታዊ ቃልሲ ዝተኻየደ እዚ ኩሉ ገልጠምጠም ናይ 40 ዓመት ዝተኻየደ ድሕሪ ፌደሬሽን ናይ ሃገር ወይ ልኡላዊት ሃገር ናይ ምፍጣር እዩ ነይሩ ዶብ ዘለዋ ባንዴራ ዘለዋ ዓለም ዝፈልጣ ሃገር ምግባር እዩ እዚ መድረክ እዚ ተወዲኡ ንድሕሪት ኣይምለስን እዩ ንፀላኢ ንፈታዊ ንድሕሪት ኣይምለስን እዩ ሓንሳብ ግን ሃገር ምስ ገበርካ ከም ዜጋታት መጠን ጉቡእ ኣሎና ዜጋታት ጉቡኣት ኣለና ከም ውላድ ትምነ ትዳሎ ውላድ ምስ ረኸብካ ግን ሓላፍነት ናይ ውላድ ናባኻ እዩ ናብቶም ወለዲ እዩ ወለዲ ኤርትራ ድማ ዜጋታት ኢና ኣምፂና ኣለና ታ ሃገር ፅቡቅ ዶ ነይሩ ምምፃእና ፍልይቲ ሃገር ጌርካ ምምፃእ ወይስ ኣይኮነን ዝብል ሕቶ ተወዲኡ እዩ ታሪኻዊ ትንታነ ጥራይ እዩ ዘድልዮ እቲ ሃገር መፂኡ ኣሎ ውላድ ረኺብና ኣለና ናትና እዩ ውላድ ማለት እዩ ካብ ስጋና ካብ ደምና ካብ ዓፅምና ዝወፀ ሓደ ውላድ ኣሎ ኣብ ዓለም ኣምፂና ኣለና እዚ ውላድ እዚ ናትና ሓላፍነት እዩ ክሳብ ዝብፅሕ ክተብፅሖ ወሊዶም ሓጒሶም ፌስታ ገይሮም ወለዲ ቆልዓ ምስ ረኸቡ ነቲ ቆልዓ ገዲፎሞ ኣብ ካልእ ይኸዱ ማለት ኣይኮነን ምስቲ ኩሉ ገልጠምጠም ናይ ቆልዓ ምዕባይ ሙሉእ ሓላፍነት ወስዱ ርስሓቱ የፅርዩ ፅቡቁ ስዕሙ ይምህሩ ብጥዕና ከናኸኑ ክሳብ ዝውዳእ ድማ ክሳብ ዝብፅሕ ድማ ካልኦት ወለዲ ዝገብርዎ ብውሕዱ ይገብሩ ትምህርቲ የብፅሑ ካልእ ይገብሩ ፖለቲካዊ ምዕባለ ድማ እንሱ እዩ ሃገር ምስ ኣምፃእኻ ንሃገር ዝኸውን ምድላዋት ክትገብር ኣለካ ካብቶም ብዙሓት ምድላዋት ክግበሩ ዘለዎም ምድላዋት እቲ ዝዓበየ ፖለቲካዊ ውድብ ምግባር እዩ ስለምንታይ ሕጂ እውን ደግሞ ኣለኹ ዜጋታት ድምፆም ዘስምዑሉ እዩ እዚ ፅቡቅ እዩ እዚ ፅቡቅ የለን ዝብሉሉ እዩ ከምኡ ከይበሉ ድማ እቶም ነበርቲ ናይ ሃገር ብሰላም ክነብሩ ኣይክእሉን እዮም ጥራይ ዘይኮነስ ክምዕብሉ ኣይክእሉን እዮም ስለምንታይ ዳ ሃገር ኣምፅኦም ጎቦን ገረብን ክጥምቱ ወይ ክስዕሙ ክሓቕፉ ኢሎም ኣይኮኑን ኣምፅኦሞ ሃገር ተመንዮምሉ ወይ ተሰዊኦምሉ ሃገር ማለት ብሰላም ክትነብረሉ ትኽእል ቅሳነት ረኺብካ ክትነብረሉ ትኽእል ማለት እዩ ቀፃልነት ናይ ወለዶታት ተረጋግፀሉ ማለት እዩ መስለኒ ንሱ ግን ምምሕዳር የድልዮ ምምሕዳር ድማ ብፖለቲካ ውድባት ጥራይ ዝግበር
ሕጂውን ክደግሞ እየ መባእታዊ ነገር እየ ዝዛረብ ዘለኹ ሓድሽ ነገር ኣይኮንኩን ነዚ ዘይፈልጥ ዜጋ ኣሎ ኢለ ኣይኣምንን እየ ኣነ ግን ምዝኽኻር ዘድልዮ እቲ ዝዓበየ ሕቶ ኮይኑ ኣሎ ስለምንታይ ዜጋታት እንታይ ንግበር ይብሉ ኣለዉ እንታይ ወሪድዋ እዛ ሃገርና እንታይ ኢና ንገብሮ ንዕባ ቁሩብ ንምከር ዘይብል ኤርትራዊ የለን ሎሚ እንተላይ ደገፍቲ ህግደፍ ዓዊሎም ናበይ ገጽና ኢና ንኸይድ ዝበሃሉ መድረኽ እዩ ንምንታይ ሃገር ብዘይ ምምሕዳር ባዶ እያ ግዳይ ናይ ኣራዊት እያ ክትከውን ንሓንቲ ሃገር ከም ኤርትራ ንእሽተይ ሃገር ነዛብእ ምግዳፍ ማለት እዩ ፖለቲካዊ ሰልፊ ድማ እዝዩ ትመድረኹ እምበኣር ብወገን ዜጋታት ጻውዒት ክግበር ዘለዎ ኣኼባ ንግበር ኣይኮነን ክኸውን ዘለዎ እንታይ ንግበር ኣይኮነን ንዑ ንዛረብ ኣይኮነን ክኸውን ዘለዎ ወይ ከዓ ንውልቀ ሰባት መሪፅካ በዓል ክስቶ እንታይ ዳ ደቂስኩም እንታይ ዳ ሓያጥፊኢኹም ገለባ ግበሩ ኣይኮነን እቲ ኤርትራውያን ዜጋታት ክብልዎ ዘሎ ዜጋታት እየ ዝብል ዘለኹ ሕጂ ሓፈሻዊ ቃል ኣይኮነን ዜግነት ሕጋዊ ጉዳይ እዩ ዜጋታት ኤርትራ ኢና ንብል ክንብሎ ዝግባእ ነገር ንፖለቲካዊ ሰልፍታት እቲ ነዚ ስርዓት ንምድርባይ ይኹን እዚ ስርዓት እዚ ድማ ምስ ተደርበየ ድማ ዝቕፅል መደብኩም እንታይ እዩ ብዝርዝር ኣቕርቡ ኢና ክንብል ዘለና እዚኣ መደምደምታይ ብዝርዝር ኣቕርቡልና ዝርዝር ማለት ብ10 ገጽ መደረ ምግባር ማለት ኣይኮነን ዝርዝር ማለት ንመደባት በብ ጽላቱ ኣብ ግዚ ጉዳይ እዚ ኣብዚ ጉዳይ እዚ ብኸምዚ ክኸይድ ዝብል ፕሮጀክት ዝሓዘ ዘመናዊ ዝኾነ ኣቀራርባ ዘለዎ ጽሑፍ ማለት እዩ ጽሑፍ ኢና ንብል ዘለና ካልእ ቃል የብላን ጽሑፍ ሰብ ክውከሶ ዜጋ ክውከሶ ዝኽእል ጽሑፍ ክቐርብ ኣለዎ ምኽንያቱ ከምኡ ከይገበረ ሃገረይ ከመሓድረለይ እዩ እዚ ሰልፊ ክብል ክእልን እዩ ዜጋ ሬድዮ ኤረና ናጻ ድምፂ ኤርትራውያን ክቡራት ሰማዕትና ዝኽሰምዕዎ ዝጸናሕኩም ብኽብሮም ዳፍላ ዝተዳለወ ብዛዕባ ኣድላይነት ፖለቲካውያን ሰልፍታት ኣብ ሓንቲ ሃገር ከምኡውን ዜጋታት ክሓትወን ዘለዎም ጠለባት ዝትንትን ትሕዝቶ ገና ኣይተዛዘመን ካልኣይ ክፋሉ ዝመጽእ ሰሙን ክቕጽል እዩ إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان ملختاتكم ناب راديو إيرنا ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ Hello, Radio Rena. መጀመርያ ከመይ ቀኒኹም ስመይ ደስታ በላይ ዝብለሉ ዘለኹ ሃገር ቫንኮቨር ካናዳ እጅ ዘደወለኒ ምክንያት ብዛዕባ ዝህሉ ኩነታት ሃገርና ማለት እዩ መስፍን ሓጎስ ኣያና ምኩር ተጋዳላይ ዝገብሮ ዘሎ ነገር ማለት እዩ እንደግፎ ኣጆኻ ቀደም ገዲም ተጋዳላይ ጎንኻ ኣለና ስኻ ዝበልካና ነገር እንተግብር ድልዋቲና ኢልና ነትናቱ ተበግሶ ክንድግፎ ክነበረታትዑ ዝግባአና ዳ እምበር ብጣዕሚ ኤርትራውያን ዝገብርዎ ዘሎ ነገር ብጣዕሚ ሓዚነ ተሰሚዕኒ ዝብል ዘለኹ ሕጂ መደወልየይ ምክንያት እዩ ማለት እዩ ሰብኣይ እዚ እግዚአብሔሩ እንዳመስገነ ቆሪቡ ቤተክርስቲያን እንዳኸደ ክነብረሉ ዝግብኦ ጊዜ ስለዚህ ሃገረይ ገለ ነገር ክገብራል ኢሉ ስለዝተበገሰ ኣጆኻልና ነትናቱ ተበግሶ ኣብቲ ዝብፃሕ ነገር ክነብፅሖ ዳ ክንብገስ ነይርና እምበር ነትናቱ ዕላማ ክንቆፂ ብሕቶን ወድሕቶን እንዳሰልቸና ዘይድሊ ቅድሚ ሕጂ ዝነበረ ነገር ሕጂ እውን ክሰቲ እንዳበልካ እዚኣ ቅቡል ኣይኮነን ሼም ኦን ኤርትራውያን ሼም ኦን መስፍን ሓጎስ
ክንከባኸቦን ኣጆኻ ክንብሎን ክንበራታትዖን ዝግባአና እዚኣ ንኽብል እየ ደው ኢለ ማለት እዩ እምበር ቅድሚ ሕጂ ወያነ ከምዚኦም ዝሓስቡ ነይሮም እሞ ኣብዚ ግዜ እውን ሕጂ ከምኡ እዮም ዝሓስቡ ዘለዉ ክበሃል ኣይክእሉ this is ፖለቲካ ስለዚ ወያነ ዝሓስብዎ ነገር ንዓና ዝጠቕመና ነገር እንታይ እዩ ዝጠቕመና ለዊጥና ናብቲ ዘድልየና ነገር ዳይና ክንከይድ ዘለና እምበር ኣይኮነን ወያነ ደርጊ መንግስቱ ሃይለማርያም ኣብ ልዕሊ ህዝቢ ኤርትራ ዝኸፍአ ግፍዒ ዝፈፀመ ማለት እዩ ሕግዞኩም እየ ጎንኹም ኣለኹ ኢሳያስ ንክተውድቁ እንተደኣይልና ኣብ ጎንኹም ከውን ክእል ኣለና ረብሓና ዘገድሰና ቅድሚ 30 ዓመት 27 ዓመት ዝነበረ ታሪክ ሕጂ እንዳደገምና ክነስልችዎ የብልናን ህዝቢ መጀመርያ ሃገርን ህዝብን ክድሕን ክእል ኣለዎ ድሒሩ ዝመፅእ ነገራት ንዝትዮም ስለዚ ነዚ ሰብኣይ ዝብሕቶን ወዲ ሕቶን ኣይነሰልችዎ ስለዝገይሩ ንሓግዞ ኣብ ጎኑ ጠጠው ንበል ተበጊስሎ ኣብዚ ሰብኣይ እዩ ኣብ ልዕሊ ድኻሙ ድኻም ኣይነውርደሉ መንእሰያት ብፍላይ let's help him ሬድየርና ዛበለኽት እዚኣ ኣብፅሑለይ thank you so much ዮኒ ኤግዛጀሬት ጌርካ ነቲ ጥዑም ቃላትካ በዛ ነገር እዚኣ ሓሰበላ ከመይ ጌርካ ኣብታ ናይ ሰንበት ተኣሽሙኻ ፕሮግራምካ ከም ተመሓላልፋ ግበር ስቃይ ትበል ስቕታ ይትቕትልና ዘሎ ኤርትራ thank you so much my brother have a great day bye bye ደስታ from Canada ሰላማት ያ حبايب ردي الرينا بالله انا مكيدي كاب هاجر جيرمن كاب ከተማ ንሩምበርግ كل سنه هم يا حبايب انتاي داز ملختي قلملي اقاريسكم وديم ثلاثه سمون ايسمعنا المهم اقاريسكم انتم تقام يلن نوح عمتات هررنا وصينانا رئيتنا هبنانا بارك الله فيكم أغيمناكم تهينها يا قريتا تقصلون تخوكم كأني إلا نكتاتلنا نمهان كل جزء مسحوم علينا محل توصل نكتاتلكم عدمن تعنا نهابكم كساب هقدفنا خلاباتون تحت مريزاتو حزب إريتراد ما رهوان كسانتن زستنفسلون زستمعرلون تأمارهاتون تأمارلسون دما كله حدنته دلديلو مسزبون مسدوقون كلنا تأخيبنا نرحبوا اللي جيزي حاتيري كم تأذولكم كم حجي ردي الرينا دما أبتابا ودع علوي دما نافورتو دمس ردي الرينا كاب إريترا كاب اسمراز محلل فيلكم كم تم محلل في دمار قطعنيا تشاو السلام يا حبايب سلام ردي الرينا نقدم بذي تقوروا ظلهم سراح أد نقطين مسكانين كقل صفتو ريدي إرنا بحقي نزي أوضع ظل حسب إرترأت أبهاقرو زت نفقو ناي حساب كام مقلاتن بصحف كوينو بمزراب أبركم كمو ظلهم أقل قلوت تقيمو بقالات قلت زي كاليو ስለዚህ ልዑል ምስጋና ይብጻሕኩም ካብዚ ቀፂለ ክብሎ ዝደሊ በዚ ምክንያት ለንቅነ ዝካየድ ዘሎ ተሕዋኻት ብኡ ምክንያት ብምስላ መልክዕ ከቕርቦ ፈቱ ተሃዊኸን ይኽዕዎ መኒ ኮፍ ኢለን ይኣሪኦ መዚ ተሓሒዘኻ እንታይ ክብል ደሊ ክሰርቀኒ ከሎ ዝረኣኽዎስ ክመልሰለይ ኩሉ ናይ ኣምኖ ስለዚ ነቶም ለባማት እዚ ክርድኦም ተስፋ ገብር ሃወኻ የድልን እዩ እንድሕር ተሃወኽካ ብሕልፊ ኣብ ትገብሮ ዝምድናታትን ፖለቲካዊ ንጥፈታትን ሳዕቤኑ ፈፂምካ ክትቆፃፀሮ ዘይትኽእል ስለ ዝኸውን ተጠንቂቕካ ብሓባር ኮንካ ተነጻጽልካ ከይኮነ ናይ ሓባር ውሳኔታት ናይ ምውሳድ ክእለትን ድልየትን ክህልወና ኣለዎ ከምዚ ዝርአ ዘሎ ተነፂልካ እንዳኸድካ ከከም ድላይካ ምግባር ዝወጣና ኣይኮነን
ድሓር ነዘናይ ይኣክል ምንቅስቃሳት ከምቲ ግቡኡ ብሓንሳእ ኮይነን ሓቢረን ኣብ ሓደ ውሳኔ ክበፅሓ ዘለዎን እምበር ተተነፂልካ በቢኢደወነኖም ዝገብርዎ እዚ ቅቡል ክኸውን የብሉን እዚ ክብል እየ ድሓር ከዓኒ እዚ ኩሉ ናብዚ ናብትን ክንብል ከለና ኢሳያስ ንመንእሰያት ኤርትራውያን ሕጂ እዚ ናይ ምውፃእ ታሽሙታት ብዙሕ ሰብ ስለ ዘድህወሉ ኣብ ሳዋ እንዳእተወ እንዳጎነኸ ንኢትዮጵያ ኣብዚ ናይ ኦሮሞ ንናይ ኣብይ ስልጣን ሓፍ ከብል ኢሉ ኣብ ናይ ኦሮሞ ከወድኦም እዩ ስለዚ ንሕና ምስ ኦሮሞ ጥልእ የብልና ደም የብልና እዚ ሰብ እዚ ከባእሰና ንስልጣኑ ክብል ነቲ ተልእኽኡ ከዓ ከተግብር ክብል ህዝብና ከወድኦ እዩ ነዚ መንእሰያ ከወድኦ እዩ ስለዚ ሃየ ሓደራ ወለዲ እንብበሉ ኤርትራውያን እንብበሉ ኤርትራዊ ናብ ኢትዮጵያ ከይዱ ኣብ መሬት ኦሮሞ ክዋጋእ የብሉን እዚ ንዓና ዘእትወናን ዘድልየናን ዘርባሓናን ኣይኮነን ምስ ህዝቢ ኦሮሞ ከዓ ፅልቢ የብልናን ህዝቢ ኦሮሞ እቲ ዝገብርዎ ዘለዎ ምንቅስቃስ ርትዓዊ እዩ ሕጋዊ እዩ ስለምንታይ ኣሽሓት ዓመታት ተገዚኦም ተጨፍጭፎም እዮም ከምባራዩ ስለዚ መሰል ኣለዎም ኣብ መሬቶም ከም ድላዮም ገይሮም ክነብሩ ኣብዚ ኢድና ዘእትወና የብልናን ኢደይ ክእቲ የብል ኢሳያስ ኣእዳዊ ሰበር ተደልዩ ንርእሱ ናብኡ ከይዱ ይጥፋእ ንዓና ከጥፋእና ኣይኮነን ስለዚ ኣብዚ ክትጥንቀቁ ኣለኩም ደቅኹም ከይትሰዱ ንሕና ኤርትራውያን ብጣዕሚ ክንጥንቀቕ ኣለና ስለምንታይ ኣብኡ እንተኸይዶም ቁልሕ ኢሉ እውን ኣይሪኦም እዮም ኣብኡ ተወጊኦም ሞይቶም ጠፊኦም ክተርፉ እዮም ከምዚ በዓል ኮንጎ ዝኾኑ ወዘተ ስለዚ ኣብዚ ልጠንቀቕ ክብል እየ የቐኒየለይ ኣሸብር ይሃብ ሽወደን ሰላም እዚ ድምፂ ራድዮ ኤረና እዩ مرحبا خبر حوياتنا الدلاون عقربن مدب شخورتت معالتي عباي سنبت مدب كاكوا أقداسن مساتنكم مخانو كافتفال عليو سمعتخا إن قرق كان ديو أنا وينسكبو وغني موسفتاه هولو عفز على فينا شديشتا عمتات استفال عليو مدباتكم بزحات استفال عليو سمعتي كنزترخم كلهنا زرعناين استخاطتناينكم مخانو متن قلب عاونتاوي قلوين بعلوتاوي زريقو كمزلو نفلتن نردانون كمزي كنفقها بحرياويو بزغني نفتق عندنا يلوم معالتنا تبيسك كملس حانتو وعرو قرهت إيرتراويت حبتي سبق ديو حماق ريتوعا بزي قدس عمدبكا بزحي اتواسع كمزنبرت يذكرني إذا خامت أن العلي بمدبكات مسهتن تكاتاتلن زنبرت حبتي دهايا خفتت بزح كوينو اللومو دهايا انت تقبرتي كندي مصدقي بوليتيكاوي زنباليا لحقلت شحن عصر الشمون عامة مهرت نبينا يمعزين يمرح كمزلو عزيز لنا عدنا قارقزيات مثلات كندي محاري مخوننا مثلكا نمزك هذا أكل شما مقلاط اقوى عدلا ينزلو عي مثلنن ቅጽል ሽም አጣዋዓግን ብተጋዛሊት ከም ዝነበረ ተዝብለኒ ኩነታት ጥዕናን ስራሓን ጽቡቕ ንኽትህሉ እናተመንኹ ደርፊ ናይ ተመስገን ያረድ ኣቤላ ኣቤላ እዛ ዋዕሮ ሓብተይ ኣቤላ እትብል ጋቢስካ ሰላምታ ኣብፅሓለይ ክቡር ሓውያታን ብሩክነ ካብ ወድ ብርሃኑ ሃገር ሽወደን إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان زخبركم تخطتلتنا نزس عزي تلاليو زنبرة حفشاوي مدبات راديو إيرنا بقانقا تقرنيا أبستفتسي مولا راديو إيرنا راديو إيرنا كاب كتما باريس محلالف لإرتاويان غازت إنياتا زدالو نتسا راديو